መግለጫ ሱራፌል ደራሲ ሙልጌታ ጉዴታ ኣብታ ምሸትኣ ክልተ ግዜ ድሕሪ ምሕታቱ ኣብ ሳልሳይ ግዜዩ ነታ ደርፊ ዝደረፋ ንሓንቲ ሕፀይቱ ኣብ ቀረባ ግዜ ዝሞተት ብዛዕባ ይዝደርፍ ናይ መቃብር ሕፀይተይ ይብላ ንሱ እውን ኣብ ቀረባ ግዜ ከም ዝኽተላን ክሳብ ሽዑ ትዕግስቲ ጌራ ክትፅበዮ ምሕፅንትኡ የቕርበላ ሱራፌል ሚክሮፎን ብክልተ ኢዱ ጨቢጡ ክሳዱ ናብ ድሕሪት ሰቢሩ ኣዒንቱ ተኸሳቢሉ ተመሲጡ ክደርፍ ሕፀይቱ ዝሞተቶ ንባዕሉ እምበር ንኻልእ ሰብ ኣይመስልኒ ነይሩ ዋብ ሸበል ሆቴል ካብ ዝኽፈት ኣዋርሓ ይቑፀሩን ናይ ምሸት ሰዓት 10 ዝኸውን ኣብ ውሽጢ ትዳራሽ ናይ ሳዕስዒት ፕሮግራም ቀፂሉ ያምስዩ ትሩፋት በይንያ ኣትያ ካብ ጥቕሚ መንደቕ ፊት ንፊት ብፃዕዳ መጋረጃ ዝተሸፈነ ዓቢ ፊኒስትራ መስትያት ኣብ ጥቕኡ ኮፍ ኢላ ኣላ ንሱራፌል ጥራይ ትዕዘቦ ንዕኡ ኢለያ ኣትያ ክደርፍ ከሎ ንምርኣይ ካልእ ትደለይ ሰብ ኣሽንጓይ ዶብ ጋህዲ ብሕልማ እውን ኣይነበራን ሓደ መዓልቲ መንከሳ ኣብ ከብዲ ኢዳ ኣደጊፋ ብመንኮባ ገይሩ ኣብ ኣፍ ልባ ዘዕረፈ ጨጉራ በፃብዕታ እንዳሓዘት ኣብ ትዝታ ተፀሚዳ ኣላ ካልእ መዓልቲ ድማ ክሳዳ ንጎኒ ስብር ተብላ እሞ ቅጥነታ ልከ ከም ፈትሊ ዝኾነት ናይ ክሳድ ሃብል ኣብ ሓንቲ ፃብዕቲ ኢዳ እንዳጠቕለለት ፈቲሓ ብስና እንዳነኸሰት ትፃወተላ ንእሽተይ ፀኒሓ ድማ ናይ ጨጉራ ጥቕላል ንድሕሪት ወርዊራ ነዋሕቲ ፃብዕታ ስብር ስብር እንዳበለት በብተራ ቆራዕራዕ ተብሎም ሓሓሊፋ ድማ ኣብ ወንበር ኮፍ ኣብ ዝበለትሉ ናይ ሱራፌል ምንቅስቓሳት እንዳተዓዘበት ትንቀሳቐስ ነይራ ከይተፈለጣ ኣብ መወዳእታ ደርፊ ፍረ ሓሳቡ ክደጋግሞ ናይ መቃብር ሕፀይተይ ተፀበይኒ ክመፅእ ዝተረፍኩ ከይመስለኪ ተቐበለ ሓደራይ ትሩፋት ሃንቀው ኢላ ትሪኦ ተፋትዮም ከይተመርዓው ሃንደበት ብሞት ዝኸሰረታ ቆልዓ ብሕልናኣ ተረኣየታ ብድሕሪዚ ንነዊሕ ኣብ መኽዘኒ ዒንታ ተዓቂሮም ዝነበሩ ከበብቲ ንብዓት ኣብ ምዕጉርታ ዱብ ዱብ በሉ ሱራፌል ደሪፉ ምስ ወድአ እቲ ዳራሽ ብጣቕዒት ኣሰነዮ ብድሕሪዚ ሰዓት ዕረፍቲ ብምዃኑ እቶም ደረፍቲ ወፁ ዝረኣያ ሰብ ይንበራ ይንበር ግዲ ዝህብ ኣይኮነን ሰብ እንታይ ክብለኒ ኢላ እውን ኣይሓሰበትን ደድሕሪኡ ወፀት ይቕሬታ ሓንሳብ በለት ትሩፋት ኣብ ጥቓ ሱራፌል ምስ በፅሐት ሰላም በለ ሱራፌል ከደራይ ገፁ ጠዊው ክምስታት ሰኒው ስኑ ፍጮዩ ኣንሒዎ ዝነበረ ዘውዛው ጨጉሩ ንድሕሪት ኣደቂስዎሎ ገፁ ምስ በረኸ ንዝሪአ ሰብ እታ ቀዲሙ ክደርፍ ፀንሐ ሰብ ንሱ ይመስል ኣይነበረን ነዊሕን ለይለይ ቁመቱን ካብ መዓንጡን ላዕሊ ድንን ኣቢሉ ሰላም በላ ሓንሳብ ክዘረበካ ደሊ ነይረ በለት ትሩፋት ሰላም እንዳበለቶ ቅንዕ ኢላ ብኣድናቆት ዓይኒ ዓይኑ እንዳጠመተት ሕራይ ደስ ይብለኒ በለ ሱራፌል ክሳዱ ስብራ ኣቢሉ እንታይ መስለካ ኣብ ደርፊ ፍሉይ ተውህበለካ ብፍላይ ኣብታ ኣቐዲማ 3 ግዜ ዝተደገመት ደርፊ ኣመነይ ዝፈትዋ ናይ መቃብር ሕፀይትያ ምሽቶ በዚ ንደርፊ ልዑል ዝኾነ ስምዒት ኣለኒ ማለተይ ደራፊት ንምዃን ከመይ ምኽብለከ ልዑል ድሌት ኣለኒ እሞ እንታይ ዓይነት ምክሪ ክትልግሰለይ ትኽእል ማለተይ ከመይ ጌርካ ኢኻ ደራፋይ ክትኮን ትኽእል ማለተይ ግዜ እንተሃሊካ ካብ ተመኩሮኻ ተተካፍለኒ ኣድራሻኻ ክወስድ እሞ ወይ ከዓ ኣድራሻይ ክበካ ክድውለለይ ክትዛረቦ ዝሓሰበቶ ነገር ሕውስውስ በላ ኣብ መንጎ ሱራፌል ተፀወዐ ትሩፋት ካብ አንጠልጢላቶ ዝነበረት ቦርሳ ውሽጢ ብታህዋኽ ንእሽተይ ወረቐት ኣውፅአት እሞ ሽማን ቁፅሪ ቴሌፎናን ፅሒፋ ሃበቶ ንምዝርራብ ግዜ ነበሮን ሱራፌል ነታ ወረቐት ተቐበላ እሞ ፍርቂ ንዘብፅሓ ሽጋርኡ ኣብ ጥቕኡ ዝነበረ ኣሽትረይ ኣጥፊኡ እንዳጎየየ ናብ ውሽጢ ኣዳራሽ ኣተወ
ትሩፋት ስዒባቶ ኣተወት እሞ ኣብ ኮፍ መበሊኣ ኮፍ ኢላ ነዊሓ ኣስተንፈሰት። ክትወፅእ ኮነ ክትምለስ ወሰኒለ ተዓሲብዋ ነይሩ። ሙሉእ ሰሙን ክከታተላ ይቐኒዩ። ካብ ትሩፋት ዝነበረቶ ማዕዱ ዘሎ ቦታ ንበይኑ ተፈሊዩ ኮፍ ኢሉሎ። ሓለውቱ እንትኾኑ ንግዚኡ በዓል መን ምዃኖም እምበር ዘይተፈለጠ ኣብ ማእኸል ሰባት ተሸኪዖም ከም ዘለዉ ፍሉጥ እዩ ነይሩ። ወሰኒለ ገጹ ናብ ትብትኹ ዝነበረ ሓላዊ ጠዊዩ ዓይኑ ጸቐጠሉ። እቲ ሰብ ብቕጽበት ካብ ዝነበሮ ተስእሞ ብኽልተ ስጉምቲ ናብ ወሰኒለ ዝነበሮ በፂሑ ጉንብሕ በለ እሞ ኣቤት ጎይታይ በለ። እታ ኣብቲ ዘላ ትረኣየካ ኣላ ዶ? ቀያሕ ጸሊም ጨጉራ መዕጉርታ ብኸብዲ ኢዳ ደጊፋቶ ዘላ ሕጂ ምስቲ ደረፋይ ስዒባ ዝኣተወት ርኢኻ ኢኻ ምሽ? ንዓኣ ካብ ኣዳራሽ ወፃኢ ሰብ ይደለክሎ በላ እሞ ኣውፂኻ ያጸንሐኒ ሓላዊ ድንን ኢሉ ሕራይ በለ እሞ ብቕጽበት ናብ ዝተኣዘዞ ኣምርሐ። ትሩፋት ሕጂ እውን እንተኾነ ሃማን ቀልባን ልባ ይኹን መንፈሳ ኩልንትናኣ ኣብቲ መድረኽ ነበረ ምስ ሱራፌል። ስለው ናይ ፍቕሪ ደርፊ እዩ ዝደርፍ ነይሩ። ነቲ ማይክሮፎን ብኽልተ እዳው ጨቢጡ ነቲ ገመድ ኣብ ኢዱ እንዳጠምጠመ ገጹ ናብ ቦሎፎን ቅንዓቢሉ የኢንቱ ከም ምዕፃው ኣገፍትን ኣቢሉ ነቲ ማይክሮፎን ሓንሳብ ናብ ልቡ ሓንሳብ ናብ ከብዱ እንዳበለ ይንቀሳቐስ። ካብ ቦሎፎን ዝበርህ ቀይሕ ደብዛዝ ላይት ኣብ ገጹ ሃንደበት ከብርህ በቃ ገለ ዓይነት መንፈሳዊ ስሕበት ገይርዎ። ኣዒንቲ ትሩፋት ሕጂ እውን ኣብ ሱራፌል ተተኺሎም ተጣቢቖም ነበሩ። ሕጂ ድማ ክሳዳ ኣቐይንን ኣቢላ ናይታ ንእሽተያ ጻባዓ ጽፍሪ ብናይ ቅድሚት ኣስናና ትነኻኽስ ነበረት። ኣዒንታ ንብዓት ቆፂሮም ኣለዉ። ወሰኒለ ክሳዱ ምትጥየብል እሞ ብመንጎ ሰባት ኣሳኪሩ በዒንቱ ይጥምታ። መሊሱ የዒንቱ ናብቲ መድረኽ ይመልሶ እሞ ንሱራፌል ይዕዘቦ። ድሕሪዚ ውሽጡ ብቕንዓት ክሕመስ ይፍለጦ። ወሰኒለ ቅድሚ ሕጂ ንትሩፋት ንምርካብ ናብቲ ነብረሉ ዝነበረት ገዛውቲ ኸይዱ ፈቲኑ ነይሩ እዩ። ካብ ዝተፈላለየ ገዛውቲ እንዳኸዱ ፀፅቡኣተን መሪፆም ዘምፅሉ ሓለውቲ እውን ወልሓደ ክገብሩ ይከኣሉን። ሕጂ ንራብዓይ ግዜ እዩ ናብዚ ፒያኖ ባር ተኸቲልዋ ዝመፀ። በይና ከም ትመፅእ ተዓሲብዋ እዩ። ድሕሪ ምምፅኣ እውን ምስ ዝኾነ ሰብ ኣይትፃወትን ዋላ ክትጋበዝ ሕራይላ ኣይትትስእን። ጥራሕ ኣብ ኮፍ ዝበለትሉ ኮይና ንሱራፌል ምጥማት እዩ። ወሰኒለ ብሱራፌል ቀኒኢሎ ብናይ ትሩፋት ኩነታት እውን ሓሪቑ ነበረ። ሕጂ ግን ሕርቃን ጥራሕ ዘይኮነስ ህልኽ እውን ሒዝዎሎ። መንነቱ ኸይርኣያ ስቕ ዝብል ኣይመስልን። የቕሬታ ሰሓፍተይ ሓንሳብ ዶ ኸዘራርበኪ በለ። እቲ ዝተለኣኸ ሰብ ናይ ትሩፋት መንኮብ በጻብዑ ትንክፍ ትንክፍ እንዳበለ ኣይሰምዐቶ ነይራ። ደጋጊሙ ተንከፋ። ሃንደበት ቅንዕ በለት እሞ ተጠውያ ጠመተቶ። እቲ ሰብ ኣብ ጥቓ ጠጠው ኢሉሎ። ሓንሳብ ካብዚ ዳራሽ ወፃኢ ሰብ ይደለክሎ በላ። ኣይመለሰትሉን። ገጻ ናብቲ መድረኽ መሊሳ ደርፊ ናይ ሱራፌል ምስማዕ ቀጸለት። ይቕሬታ ልኡል ጎይታ ይዝደለይክ ዘሎ በለ እቲ ሰብ። ትሩፋት ተጠውያ ጠመተቶ። ይቕሬታ ግበረለይ ዝሓወይ፣ ኣነ ኣብዚ ቦታ ዝፈልጦ ሰብ ስለ ዘይብለይ ወላሓደ ክደለይኒ ዝኽእል ኣካል የለን። ምስ ወላሓደ ድማ ክራኸብ ኣይደልኒ። በጃኻ ንበይነይ ግደፈኒ ደርፊ ክሰምዕ ኢለ መፄ በለት ትሩፋት። ይዒንታ ካብቲ መድረኽ ከይፈለየት ምስ ሰብ ክራኸብ ኣይደልኒ ትብላላ ጎይታይ። ጥዕና ዘለዋ እውን ኣይትመስልን ጎይታይ። በይነይ ክኸውን ይዝደሊ ሰብ ዝበሃል ኣይደልን። ተጠውያ ኸማን ኣይረኣየትንን። ሰኺራ እውን ክትከውን ትኽእል እያ። ምን ይፈልጥ ከምዚ ዓይነት ዋላ እንተተረፈት በለ። እቲ ዝተለኣኸ ሰብ ናብ ወሰኒለ ተመሊሱ። እንተተረፈት ዲኻልካ ካብ ማዕሲኻ ንስኻ ናብ ምውሳን ተሰጋጊርካ ሕጂ ጥራሕ ኬድ እሞ ሰማይ ደይብካ ይኹን መሬት ወሪድካ ናብ ደገ ከም ትወፅእ ጥራሕ ክበራ። ኣነ ዝደልየ ነገር ካብ መዓት ጀሚርካ ኢኻ ትመርፀለይ ድሓን ፀገም የብሉን።
بزعبا زنكالن دحرايك نزراربنا حجي تأزازي ترديكا تأزاز كيد حجي أدكي اتحلاوي بسنبادة بمأخل سبات انداشو لغا خدمو تروفات أبكو فيلاتو لسنبرت وانبر بتحا تروفات كان أبكو فيلاتو سنبرت وانبر أي نبرتن وسنيلة كابتن داناش وطيو أبتي نايتو هوتيل مأتو أفدقة تغاطات تصبيو تسألا مارشيدس مكينا مسبتحا أوتيستو كاب جابينا وطأمو دحرا والمعطو دحر مخفاتو ملي سعات أوو وسنيلة مولو أكالو ناب دحرواي وانبر دربيا بلمو بوزحات انفاسا كوربازي رابسة تقولو معالتي انتاي كم زخواني يفلتن كأنعني يفلتن أيكون اللين لكا كم نابوليو أبلع لماي زتاسعا كخويني سمعني بفلاي لومي كوربازير ناي نابولين خونياخ ها إذا أدقين كالأيك زيكي سعبني دون قرو دخا ود دخا أدقي كمي جيرو نعا خمت زي خيل أما أخل كوينكي مفات أرتحمي يبلو ناي من هاجر ناي من هفتي ناي من قزقات ناي من هوتيل مسيلو ناتنايو ناتنا يسنح طرح لك أخمت من كاسي خباررو دحان يوكح طرح اتناي مجمرة من كاس انتي كمس قبرن تفلق دخا نحانت عقازين أب إسرا مترو زي بات سحرقات كوينو سحيتوا أبوشت إسرا مترو كوينو عقازين سحاته سبرم تزبلو مو ولا خب حدا مترو صحتي مالتي انتاي دا أبزا كزي أنا حارقة بدحريو توكي سامهارم كونيره واقع يبلون اللوم دماسي مني سبهال نحانتي زي تربح قال حيسو ممتع تساينوا فنيوا هادي ماتو أمانا يحرق كاب دهر حجي حانت أدلت راح كوي دحري قن بقى مسحق صبت راح يخقو بزغل أنا بعليني شيميو سمسيلني وساني لا مستروفات كحلفو داليس نبر ليتي شتا ما يكونوا بمترافو وشتو حرير الله أوتيستو ناي وسانيلا ناي سخران حرقانن قويقان دا سمعه مكين أتاسيو بفلوها جيرو برارا سرافيل بصحات والد كم سفاتو أو يفلتيو بصحات أفاوتين مكيرانون انتاي دالي خمسة لوان يردو بمويو مخنات مس بصحات عينت سوا تلاليو إزي أكن فليس بلات نبرات طرفات زتفليت نبرات كلن يفتوون يفكرون نمبر درفت نمخان سنقرأ نبران ناي بحقسيا زتفليت كتكون اللوا كحقسا كم زلوون دا سلاسليو نبقص أرؤس خدا أبسقط القدام سترخبوون أبتوشت هوتيليو كاب ساعتات قصرهم أقدمات تصبينيرا حراي نمنتاي دا درافيت كتكون داليخي سلامتا دحرم بالو زحاتتا ناي مجمرة حتو نبرا كم سيو اندي مالت دسي بلاني كاب قدم كم ينيرة زحق زنقن اي رغبكن حجقن بقى ترائيني درافيت تزي كوينة حكوس سخونا مسلنن كمي كركاخا درافيت خون بجاخا كنقرأكي عنكو صغيلي جميرو أو حد وقتي سرحي نبرنن كابي تمرت خابز واتق تسانحي نيرة قدمي اون تمرت قلم يخوانا لاي نبرن دحراي صغيلة فغدون دامستا كدرف كاللوخ سومو عن السابات نمنتاي درافاي كوينكا تقوطير كاتي تسرحي لو مني كيدا تفتينا فتنا حالفكو دحرزي أبنايت كلاب كسرح دحر متنحي حج دمان هيلكي أبس حاد هوتيل تقوطيرة هراي أنا حجي درافيت كخون تدالي انتي كبر تبلاني صوبو سمعيتن دحان سخونا دمس انتلكي من البات تخيلي خون ويكا مسارح موسيقى كتلا ما مد تخيليخي إذنات كمرتايو زنبالان تلك مالتايو اتقاندقن دليتيو حسابك جن زكرمي من الباتون نسخي نايمة مراخي كونكي أي ترفن دمت أي تصبو مخانو من نيس نقراني كم يكيركايو تصبو دمت زفلات زقوت روخ سبات سمعخي يقوت روخي دمت خنتفتيمو بقى يقوت روخي حراي كشكرا كامو نسخة تسمع خنخة
ማለተይ ድምፀይ ንደርፊ ይኸውን ድዩ ኣይከውንን ሰሚዕኻ እንተ ትነግረኒ ናተይ ርእይቶ ጥራሕ እኮ እኹል ኣይኮነን እንተደሊኺ ግን ክሰምዓክን ክግምትን ይኽእል ርእይቶኻስ ክትበኒ ኢኻ ግን ኣብዚ ድዩ ማለት ኣብዚ ዲኻ ክትሰምዓኒ ኣይ ኣብ ካልእ ቦታ ኣብዚ ሞ ይጥዕምኒ ሕራይ ኣበይ ማዕሲ ይጥዕመካ ንስብ ዝተዓመኪ ጽንሕ ድሓን ክሓስበሉ ሕራይ ኣነ ደው ኢለ ክነግረካይ ቁፅርኻ ክትበኒ ትኽእል ዲኻ ሱራፌል ቁፅሩ ሃባ ድሕሪዚ መድረኽ ተጀመረ ሱራፌል ድማ ናብኡ ኸደ ሰሙን ሙሉ ኣብቲ ኮፍ መበሊኣ ኮይና ትሰምዖ ነበረት ወሰን ኢለ እቲ ገዛ ምስ ዓመረ ይመጺው ሎሚ እምበኣር ከም ዝነገርኩኻዩ ናይ መወዳእታ ዕድል ሂበካ ኣለኹ ኣብ ሰማይ ኣቲኻ ዲኻ ናብ መሬት ወሪድካ ክተምጽእ ኣለካ ነቲ ደረፋይ እውን ንገሮ እንተ ተረፈትካ ይሕሸካ በሎ ምንባር ትደሊ ተኾይንካ ነዛ ቆልዓ እዚኣ ክደፋ በሎ መን ከም ዝለኣኸካ እውን ንገሮ ክርድኦ ሕጂ ክትከይድ ትኽእል ኢኻ ወሰን ኢለ ነቲ ሓላዊ ዝኣዘዞ ከምዚ ኢሉ እዩ ሓላዊ ድንን ኢሉ ትእዛዝ ተቐቢሉ ካብ ዝኸይድ ጸኒሕሎ ኣብታ ዓለቲኣ እውን ዝሃበቶ መልሲ ከምኡ እዩ ነይሩ ዋላ እንተፈራርሓ ሕራይ ኣይበለቶን ንወልሓደ ክትረክብ ከም ዘይትደልያ ነጊራቶ ዕረፍቲ ምስ ኣኸለዩ እቲ ሓላዊ ንሱራፌል ረኺብዎ ናብ ደገ ድሕሪ ምጽዋዕ ዝተዋህቦ ናይ ቃል መጠንቀቕታ ነገሮ መን ከም ዝለኣኸውን ብተዘዋዋሪ ከይነገሮ ይሓለፈን ንመልእኽቱ መጠናኸሪ ክኾኖ ባድሉ ክፍታ ኣቢሉ ኣብ ውሽጢ ማዕጥቑ ተዓጢቕዎ ዝነበረ ኣርኣዮ በዚ ድማ እዚ ነገር ንሱራፌል ክየስኮ ይተረፈን ብዘይፈልጣ ጓል ዘይፈልጦም ሰባት ከመይ ገይሮም ከፈራርሕዎ ክኢሎም ባዕለያ ድምፃዊት ክኸውን ደልየላ ዝተላለየቶ ኣብታ ዓለቲኣ ድምፃ ንምስማዕ ናብ ገዝኡ ሒዝዋ ክኸይድ ከሎውን ነቲ ነገር እዩ ዘሰላስል ነይሩ እምቢ ክብላ ኣይደለየን ናብ ገዝኡ ድሕሪ ምውሳድ እዩ ኩሉ ነገር ዝተረድኦ 3 ክላሳት ሓንቲ ዓራት ዝተወሰኑ ወናብር ዓብዪ ናይ ዴስክ መድረፍን ብዙሓት ዲስክታትን በቃ ኣብ ገዝኡ ዝነበሩ ኣቑሑ እዚኦምን ከምዚኦምን ነበሩ ናብ ገዛ ምስ ኣተዉ ደርፊ ወሊዑ ናይ ባዕሉ ምርጫ ዝኾነ ደርፊ ከፊቱ ጋበዛ ይቕሬታ ካልእ ናይ መን ኩላዓልኪ ነገረቶ ዲስክ ኣብቲ ልዕሊ መድረፊ ይዘውር እቲ ሓደ ገጽ ምስ ተወድአ ገልበጦ ንሱ እውን መሊሱ ተወድአ ካልእ ዲስክ ሕራይ ናትክ ድምፂ ድማ ንስማዕየስከ በለ ሱራፌል ነቲ መድረፊ እንዳጥፍአ እቲ ክፍሊ ብጸጥታ ተዋሓጠ ንዝተወሰነ ሰከንታት ንሳ እውን ስቕ በለት ናተይ ድምፂ ምስማዕ ትደለኻ ምሽቶ ሃንደበት ነቲ ጸጥታ ሴራ ሓተተቶ እዋ ንዑኢልና ይኮና እንዲና መፂና ድምፂ ናተይ ንምስማዕ በለት ትሩፋት ነዊሕ እንዳስሓቐት ናይ ብሓቂ ክነግረካ ኣነ ወላ ሓደ ድምፂ የብለይን ማለተይ ደራፊት ክኸውን ከም ዘይክእል ይፈልጥ ደርፊ ግን ናይ ብሓቂ ኣመና ይስፈቱ ሕጂ ዋላ ደራፊት ምዃን ተዘይከኣልኩ ግን ሱራፌል ፈዚዙ ተረፈ እንታይ ደኣ ንምንታይ በለ ሱራፌል ሃንደበት ዝሰንበዶ ምልስምስ በለሉ ገዛኻ ምምፅአይ ኣይደለኸየን ማለት ድዩ ኮ ማለተይ ዘይኮነ ድምፀይ ንምስማዕ እንተ ዘይኮንካ ምፅኻኒ ንምንታይ ከም ዝኾነ ምፍላጥ ናትካ ብፅሒት እዩ በለት ትሩፋት ሃንደበት ትብዒላ ናይ ቀደም ትሩፋት ትመስል ኣይነበረትን ኣይተረድአንን ናይ ብሓቂ ኣይተረድአንን ሱራፌል ኣተኪሩ እንዳረኣያ ክሳዱ ነቕነቐ ክርድአካ ኣለዎ ንምንታይ መስለካ ክልተ ግዜ ናብቲ ሆቴል ዝመፅእ ኣፈይ ከፊተ ናትካ ደርፊ ክሰምዕ ዘምስዮ ምስ ዝኾነ ሰብ ክዕልል ወይ ክፃወት ሪኻኒ ትፈልጥ ዲኻ ምስ ካልእ ወዲ ዘይከይድ ንምንታይ መስለካ እስተ ሕሰቦ እንደገና ኣብዛ ሓለፈ ካብ ዜሮ ተበጊሶም ዘይፈልጦም ሰባት ከፈራርሑኒ እንቢ ዝበልክዎም ንመን ኢለ ይመስለካ እስከ መልሰለይ ትሩፋት ኣፍጠጠትሉ ሱራፌል ሰንቢዱ ይጥምታ ድቦላ ነገር ይኾይንዎ መን እዩ ዘፈራርሓኪ ንምንታይ
سنبيدو حاتتا أنا مونتاي فليتا حدا سابي استلك زلو يبلاني أم بمسبلكو كفرار حنجميرو عبي سابي استلك زلو يبلاني أنا تروفات نمنتاي نقص يكون أيدليون بزغانة نور رسعيو كيري بلاين انتاي كني لكي ملي صحاتتا نسو بقى رسعيو لما دوميو نغال أي زين تترائخي قالا يبلاني بمفرح سفك أري مسلوم مسمانيو كيت الرأي زبلغي سرافيل أقاريتو حتاتا مسا خنبر مسكال أمو مسمان ريومني سرافيل سنبدا نمنتاي أنا منتاي فليتا حدا معالت دما انتي كنت بولني تفلت لغا أب قربا قزي استخور قلو ملكاكي أما خل عدي كم زي نبرا قوني بحسن كتسأل متي لومني انتي مالتمكم سخوني تردانن نمنتاي سحزن نمنتايو ملكاي بحسن زمال انت تسألمتن انتي مالتوميو زدليوني كبرو نمبر أنا تروفات أنا زي دلن تخوينا أيدلن نسو رسعامو سرافيل نسمت جن حدش درفي كدارف ديخا ناي مقابل حتسيتي أمنا يسفتوا جن كالكا خدرفان لكا كال زحزن زي كونس زحقوس ناي دستا درفي نقابنت بزعبان تاي كدارف اسك حساب هابني بلا سرافيل تروفات نيشتي كتحاسب تأنحات بدحريو في الشغيلة رأي تومو نكرتو نقابنت ناي عين فقري زحازا مسكين قوال درا فايرئة بزعبا زفكرت قوالن نصف كيرا نسو كي ترد الله بزعبا تساق أزلا قوال يرد أكاي مشتو حراي صبو حسابي أمو داتوخا كم يمخونو اندا سحاقة حتتا تروفات نيشتي حسبت مو قتالات موداتهم جن صبقو كم ناي مقابر حتسيتي يكونن اتا قوال دحر بوزح سقاي أمو داتا كم زفكرت تنقرو نسوني رد ألا بدحريو بقى تفاقيرهم نبوزح قزي بحنسابي نبرو قناي مرعونيو صبو دحان سخوانا حسابي بسخوانا قدمي تتصحفدو تتحقزني دسم بلني ريخ اللخي نمتاي بوزح درفتات نمدراف علاما لني ناي فقرت راح زي كونس كالقون بزعبا ناي تفرو طباقة بزعبا لكسنا ولا بزعبا فقرون كمزيهم بتقبيو زي كونس أصفى حبيلة أب قول عنادن أب سبن تفدرون أب إنساتاتن بيت السبن أمانكم زولو فقرن بزعبا كفاءة حوناتن بزعبا موتن هواتن كدر في دالي بزعبا حما انصبوقن بتوساخي ناي موسيقى مسارحون نمسمع ألاما لني بدحر زي ناي بعلي سخونة باند موسيقى خمسرتي بس دما نا موسيقى نمخاد أخل كزي هلواني نت أصب خوني بلا سرافيل بناي حلم عيني دات أمتن يعينتو ناب تروفات تخيلو أمو نعيون أبتحدش ناي موسيقى باندي تسرحان ديخا بلا تروفات قبل بخن تخوينو أمنا داسي بلاني جن سم اسكا مني مسلكي دا تحريخ دا سعابة سفرار حكي سرافيل ملي صحاتتا انت علكا نسو كالما التقط حتو ميخا ناتي كدايك ونن ناتو مفرح نابتووتا ممتايخون ناخا خمر أي كلكلنني أشنكواي بمكينا ناب زي كي ترفن دامتون كاو بزبالتا زدالي ووالان تقبرو أي ترفني بيتي خاسكا نسو كدافمو بزعوا خالق دس بالنقاري إلاني دحري ناي موسيقى باند ممسرات قاقا من يوم نسوم بل سرافيل قاتو تصويكو ناب كزاخواني موتيوم أي فلت أني لكاكو انتي خاخونكا جن أنا نأخيلس لازمت أخويوم مش سفرار روحوني مش سرافيل انتي مخبلكاي ناب كزاوتو نايمت أمو بسابيت أوأني ماني مسبلكو تسألام مارجيس ميكينا يبلوني أنا يفرحمي من كم سخونون أي فلتن جنبك يفرحون يوم أنا أيدلني زبلوم سرافيل يموت أنا كال أيدلني انتي دا كم غير كاتمتن لغا أي تسرم ديخا
ሱራፌል ክትስእ ክብል ብኢዱ ሒዛ ኣትረፈቶ። ንገረንስከ እንታይ ዝዓፅወካ ዘሎ? ተፈቂሬልካ ዲኻ ትኾርዕ ዘለኻ? ይፈልጥ ደራፋይ ይሕተት እምበር ኣይሓትትኒ ተዛረባ በለት ኢዱ ዝሓሱ ፃብዕታ እንዳስለቐት ቅንዕ ኢላ የዒንታ ከፍቲና ተጥምቶ ኣተኲሩ ረኣያ ክሳዳ ናብ ጎኒ ኣቐይንናቶላ ብፀጋማይ ናይ ኢዳ ፃብዕቲ ካብ መንኩባ ሓሊፉ ንቁልቁል ዝወረደ ናይ ጨጉራ ጫፍ ትደስሳላ ከም ኣራንሺ ዝመስሉ ከናፍራ ተፈላልዮም ኣፋ ግፍትን ኢሉሎ ሃንደበት ኩሉ ነገራ ቅይሪር በለሞ በቃ ናይ ጽባቐ ጣዖት መሲላ ኮፍ በለት ትሩፋት ከምዚ ኣብ ትብለሉ ግዜ ዝኾነ ይኹን ስርኣያ ወዲ ወኑ ከም ፀሓይ ዝሃረሙ ጠስሚ ዝኸውን ነይሩ ኣብ መወዳእታ ተረኺብካ ምሽ በለት ትሩፋት ኣብ ውሽጢ ሕቑፉ ኮይና እሞ ብዛዕባ ታጓልድኣ ማዓሲኻ ትደርፎ ብዛዕባ የነቲ ብናይ ዓይኒ ፍቕሪ ዝተሳቐየት ጓል ብዛዕባ መን ያንሳ እንታይ ዋንካ ረሲዕኻያ እታ ደራፋይ ዘፍቀረት ጓል ኪድስከ ነቓፅ ኢኺ ኣብ መናይ ክትገርሚ ለካስ ናይ ባዕልኽ ታሪኽ ነይሩ ብኻልእ ድማ ተንኮለኛ ኢኺ ምፍቃር ተንኮል ድዩ ኖ ጥበብክ ማለት እየ ሓሳብክ ግን ንጽቡቕ ፍቕሪ ክኸውን ይኽእል እዩ ኩለና ዋልድ እኮ ኣፈውፅኤን ንወዲ ምሕታት ይኸብደኒ ስለ ዝፈርሐየን እምበር ከምዚ ብውሽጠን ማዕርኽ እንደይተመነን ይኾና ኣነ ግን ቀዲመየን ብዙሓት ኣዋልድ የሸግራኸየን መስለኒ ከምኡ ዘይኮነ ኣነ ናይ ብሓቂ ሓድሽ ናይ ሙዚቃ ሰብ ከማንጓል ረኺበ ኢለ ምፍታው ንባዕሉ ሙዚቃ ኣይኮነን ድዩ በለት ትሩፋት ኣቋሪፃቶ እዩ ግን ከማኺ ክሳብ ሎሚ ሙዚቃ ይፎትየ ሙዚቃ ክደርፍ ይደልየ እንዳበለ ዝቐረበኒ ሰብ ስለ ዘይጋጠመኒ በቃ ኣነ ናይ መጀመርያ ክኸውን እየ ማለት እዩ ግን ዘፈራርሓኪ መን ይመስለኪ በቃ ንሱ ረስዓዮ እኮ ኢለካ በቃ ሓስየ ከም ዝበልካዮ ብጥበብ ዝገበርክዎ እዩ ንዓኻ ንምርካብ ጽባሕ ፕሮግራም ኣለኩም ሓቀይዶ ክመጽእ እንታይ ክተምጽእ ጽባሕ ምሳኻ ይሰሰ በቃ ይፍለጥዎ ሕራይዶ ከይተሕፍረኒ ግን በቃ ምስ ካልእ ሰዋላ ትፃወቲ ንምንታይ ብሓንሳብ ናይ ደስታ ግዜ ክነሕልፋይ ንኽእልን ማለት ድዩ ሕጂ እውን ኣይትረድአካን ንሕና እኮ ንሰባት ክንሓጉስ እምበር ንባዕልና ደስታ ክንብል ኣብ መድረኽ ኣይነብርን ፀገም እዩ ንመጀመርያ ግዜ ምሳይ ክትስዕስዕ ኢኻ በቃ ብድሕሪኡ ክኾኑ ዝኽእሉ ነገር ክርኢ እየ ንምንታይ ፈሪሕካ ዝተነፍሐተሎ ይተኮስ ድሕሪ ሰሙን ኣብታ ዕለት ናብቲ ሆቴል ክትኣቱ ኣብ ኣፍ ደገ ዝተፀበያ እትሰብ ነበረ ሕጂ እውን ከም ጽላሎታ ይከታተላ ብጥቕኡ ክትሓልፍ ከላ ብኢዳ ሓዛ ንሳ ግን ግንቦ ኢዳ ብሓይሊ ፈንፂጋ ገዲፋቶ ንውሽጢ ኣተወት ኩሉ ሓሳባ ኣብቲ መድረኽ ነበረ ምስ ሱራፌል እቲ መድረኽ ጭር ኢሉሎ መብራህቲ እውን ጠፊኡ ነበረ ኣብቲ ኣዳራሽ ተኣኪቡ ዝነበረ ሰብ መጀመሪ ፕሮግራም ሰዓት ከም ዝኣኸለ ንምዝኻር ትሕምሕም ይብል ዝተወሰነ ጸኒሑ ናይቲ ዕለት ዝነበረ መደብ ከም ዝተሰረዘ ተገለጸ እሞ ሰብ ተበተነ ልቢ ትሩፋት ብዙሕ ነገር ጠርጠረ እቲ ፕሮግራም ዋላ እንተተሰረዘ ንምንታይ ሱራፌል መጺኡ ዘየሰራርባ ንምንታይ ኮፍ ኢሎም ከም ዘይዕለሉ ባዕላ ንባዕላ ሓተተት ንምንታይ እቲ ፕሮግራም ከም ዝተረፈ ንምሕታት በዒንታ ሰብ ክደሊ ጀመረት ንዋል ሓደ ክትረክብ ኣይከኣለትን ኣብ መወዳእታ ግን ናብቲ መውፅኢ ናይ ትደራጅ ዘሎ ባንኮኒ ናይ ቢራ መሸጢ ተጸግዐት እሞ ንሓደ ኣሳሳይ ሓተተቶ ንምንታይ ናይ ምሸት ናይ ሳዕሰይት ፕሮግራም ከም ዝተሰረዘ ሰማዕባ በለ እቲ ሓደ ኣሳሳይ ናብ ዓርኩ እንዳተጠወየ ብናይ ሱራፌል ምኽንያት ምሽ ናይ ሎማዓንቲ ፕሮግራም ዝተሰረዘ ሱራፌል እንታይ ኮይኑ ትሩፋት ሃንደበት ወጨጨት እቲ ካልኣይ ኣሳሳይ ቅንዕ ኢሉ ረኣያ ሓፂርን ቀይሕን ብራሕን እዩ ፍሩያት ዓይንቱ ናብ ትሩፋት ተኺሉ ንዓርኩ መለሰሉ እቲ ሰብ ከምኡ ገይርዎ
كمي عينت ጨካኒ በጃኻ ሱራፌል እንታይ ኮይኑ ትሩፋት መሊሳ ብዓውታ ሓተተት እቲ ናይ መጀመርያ ሳሳይ ቅንዒሉ ጠመታሞ ቀጸለ ቀጢን ነዊሕ ኤኳልስ ገበረ ሰቢው መን ንስኸ በጃኻ ስቕበላይ ጽዋዕን እዩ ቦሎፎን ይኹን መንደቕ ኩሎም እዝነለዎም በሎ እቲ ረጒድ ሰብ መን ንስኸ በጃኻ ንገረኒ ወላ ሓደ ሰምዓና የለን በሎ በዓል ኤኳለ ጥዊ እንዳበለ ከባቢው ብዒንቱ እንዳረኣየ ልኡል ኢሎሞ በለ እቲ ረጒድ ሰብ እንታይ ትብል ናይ ምንታይ በጃኻ እቲ ነዊሕ ሰብ ሰንቢዱ ሓተተ ብጓሊ እምበር በለ እቲ በራሕ ሰብ ብኢዱ ዝሓዞ ቢኬሪ ኣብ መደርደሪ እንዳቐመጠ ካብ መጀመርያ ባእሲ ነይርዎም ድዩ በዓል ኤኳለ መሊሱ ሓተተ በቃ ብጓሊ ዝኸውን ካልእ እንታይ ዘራኽብ ክህልዎም እሞ እቲ ልኡል ካብ ቀደማ ትሒዙ ደራፋይ ይፈቱ ነበረን ኢሎሞ እንታይ ደኣሞ ኣብዚ እንዳመፀ የምሲ ሙዚቃ ይፈቱ ኢሎሞ ደራፋይ ዘይፈቱ ብኻልእ ድማ ጓል ንምድላዩ ደራፋይ ደኣሞ እንታይ ገይርዎ በጃኻ ትሩፋት ነቲ ባንኩን ተደጊፋ ጠጠው ኢላላ ክልቲኦም ሰባት ዘዕልልዎ ንሳ ስለትፈልጦ ንሱራፌል ዘይኮነ ብሽሙ ካልእ ዝነግር ክሳብ ዝመስል ናይ ክልቲኦም ሰባት ድምፂ ካብ ርሑቕ ከም ዝመጽእ ከም መቓልሕ ኮይኑ በብሪጋ ይስምዓ ባዕሉ ደራፋይ ክኸውን ይደሊ ነይሩ ኢሎሞ ናብ ወፃእ ኸይዲ ኸይተረፈ ንኽምሃር ፈቲኑ ነይሩ ኢሎሞ ደራፋይ እንተኾይኑ ፍሉጥ ከም ዝኸውንን ኩሉ ሰብ ዝፈትዎን ይመስሎ ነይሩ ግን ክኾነሉ ይከኣልን ብድሕሪኡ በቃ ደራፋይ ዝበሃል ክጸልእ ጀሚሩ በለ እቲ ቀጢና ሳሳይ ብኢዱ ኣብቲ ባንኮን ተደጊፉ ሕማሚቲ በለ እቲ ረጒድ ሰብ ካልእ ቢኬሪ ብንቁጥ ጨርቂ ገይሩ እንዳወልወለ እወ ዓብ ሕማሚ ንሱ እውን እንተኾነ ካልእ ተውህቦ ኢሎሞ እወ ንሶም ተዘይኮይንሎም በቃ ካልእ ወዲ ክኾነሉ ኣይደልዩን እዮም ባህሪኦም እዩ ተውህቦ ዘለዎ ወዲ ኣይደልዩን እዮም የድፍእዎ እወ ብቕንኣት ብዙሓት ተውህቦ ዝነበሮም ሰባት ተበላሾም ተሪፎም እዮም እጫ ሱራፌል እውን ከምኡ ኮይኑ ተሪፉ ምስኪናይ እወ ግን ኣብዚ ጉዳይ እውን ጓል ኣላቶ ኢሎሞ እወ ኣዋልድ ደራፋይ ፈትዋይን ቀኒ ይኸውን ከምኡ ዝገበሮ ነቲ ሓቂ መን ይፈልጥ ካልእ ነገር እውን ክህልዎ ይኸውን ምናልባት እቲ ነገር ተጻርዩ ብጋዜጣ ክቃልሕ ይኸውን ብጋዜጣ ይወፅን እዩ ንምንታይ ከምዚኦም ዝኣመሰሉ ነገራት ብጋዜጣ ይዝርግሑን እው ሓቅኻ ረሲዐ ኣይዝርጋሕን እዩ ንኽስማዕ ኣይደልዩን ክስማዓሎም ኣይደልዩን ናይ ብሓቂ እንተኾይኑ ግን እቲ ልኡል ጽሉል እዩ ካብ ቀደም እውን ከምኡ ኢሎሞ ብፍላይ ብጓል ዝመፀ ነገር ንድሕሪት ዝብል ሰብ ኣይኮነን ኢሎሞ ጽሉል እዩ ብዙሓት ሰባት ከይባላሸው ይተርፍን እዩ ኩሎም ከምኡ እዮም ዘርኦም ኩሉ ብላሽ እዩ ካብ መንጎኦም ሓደ ኸማን ጥዑ የለን ናቶም ጽጋብ እዚ ምስኪን እንታይ ኣቢስዎም ኣመነ ይዝሕዝን ናይ ብሓቂ ይሕዝን እዩ ይሓልፈለይ እንዳበለ ሙሉእ ለይቲ ክጭድር ካብዝን ላዕሊ እንታይ ዝሕዝን ነገር ኣሎ ጠጠው ኢሎም ዘይጸብቐሎም ክሞቱ ከለዉ እውን በቃ ከምኡ እዩ ከማንሶም ንባዕሎም ዘይኮነስ ንኻልእ ሰብ ዝተፈጠሩ እዮም ዝመስሉ መሳኺን እዮም ንምዃኑ ከመይ ኢሉ ኸሞይቱ መንሪ ወልካ ኢኻ ፍርቆም ብሽጉጥ እዮም ዝብሉ ፍርቆም ድማ ሓኒቆም እዮም ዝብሉ ብኻልእ ድማ ብመርዚ ዝበሃል በቲ ኮይኑ በቲ ቀቲሎም እዮም እወ ሞይቱ ግን ብጥይት ተዝኸውን ይሓይሽ ቀልጢፉ ይቐትለካ ኣየሳቕየካን እዩ በለ እቲ ቀጢና ሳሳይ ሃንደበት ገጹ ናብ ዓርኩ ጠዊው ምሕናቕ እውን እኮ እንተኾነ ከምኡ እዩ ግዜ ወሰድን ሓንቲ ደቂቐ ፈንጠርጠር በቃ በለ እቲ ረጒድ ሰብ ንዓርኩ ኣፍጢጡ እንዳረኣዮ መርዚ ሕማቕ እዩ በለ በዓል ኤኳለ ኣመና ሕማቕ እዩ ከይተሳቐየ ይተርፍን በለ እቲ ረጒድ ሰብ ገጹ ደርቢው እወ የሳቕ እዩ ኣመና የሳቕ እምበር ከመይ ማለትካ ኢኻ ንደረፍቲ ግን ንምንታይ እዮም ዝምርዝዎም እንደዒ ምናልባት ከሳቒዎም ስለ ዝደለዩ ኸይከውን ከሳቒዎም ይደልዩ
መጀመርያ ጠጠው ኢሎም ከለው ክሞትዮም ዝደልዩ ልካ ኣለኻ መጀመርያ ጠጠው ኢሎም ከለው ክቆትልዎም እዮም ዝደልዩ በዚኡ ደሓን ዝኾነ ሰብ ደሓን ዕድመ ዘይብሉ ደሓን ሰብ ኣይወፀን እዩ ዋላ እንተወፀ ኣብ ሓፂር ግዜ ይቁፀ ኣመነ ይስሕዝን እቲ ሬስኡ ኸ ኣበይ ዘሎ እቲ ቀጢን ሓተተ ኣብ ሆስፒታል ይኸውን እምበር ንምርምራ ገለ ነቲ ሬሳ ዋላ ሰላም ተሃብዎ በለ እቲ ነዊሕ ኣሳሳይ ድሕሪዚ ክልቲኦም ስቕ በሉ ድሕሪ ዝተወሰነ እቲ ቀጢን ኣሳሳይ ተደጊፍዎ ዝነበረ ባንኮን ገዲፉ ናብ ደገ ወፀ ብዛዕባ ናይቲ ግዜ ምምሳይን ብዛዕባ ሱራፌልን ሓደ መዓልቲ ንሱ እውን ብኸመይ ከም ዝመውት የሰላስል ነበረ ትሩፋት ዝደረቐ ኣካላ ብመከራ አንቀሳቐሰታ እሞ ናበይ ከም ትኸይድ ከይፈለጠት ከም ጽሉል እንዳጎየት ናብ ደገ ወፀት እቲ ምሸት ብናይ ወርሒ ብርሃን ወላ እንተተዓጀበ ኣብ ጫፍ መንገዲ ዝተተኸሉ ናይ ስየ ኦማት ነቲ ከባቢ ኣጽሊሎሞ ነይሮም ትሩፋት ኣብቲ ኣፍ ደገ ናይቲ ሆቴል ጠጠው በለት እሞ የማነ ጸጋም ቁልሕ በለት እቲ ከባቢ ፂምፂም ኢሉሎ ቀፂላ ሃንደበት ከይሓሰበቶ የእወየት ቀቲሎሞ ንሱራፌል ቀቲሎሞ ሞይቱ በቃ ሞይቱ ማለት ድዩ ከም ፀወታ ሞይቱ ማለት ድዩ ንምንታይ ድምፃ ኣብቲ ከባቢ ደጋጊሙ ኣቃልሐ መልሲ ዝሃባ ሰብ ግን ኣይነበረን